ቃታ ዘየቋረጸ ምዝመዛ ኣፍሪቃ። ህላወ ፈረንሳ ኣብ ኣፍሪቃ ካብ መበል 17 ክፍለ ዘበን ከም ዝጅምር መዛግብ ታሪኽ ይሕብሩ። ፈረንሳ ከም መግዛእታዊ ሓይሊ ዝተቐልቀለት ግና ኣብ መበል 19 ክፍለ ዘበን እዩ። ኣብ 1830 ብኣልጀርያ ዝጀመረ ግዝኣታ፣ ድሕሪ ዋዕላ በርሊን ንኣፍሪቃ ንምምሳሕ ብዝተገብረ ጉያ ጉያ፣ ንቱኒዝያን ሞሮኮን ከም መንጠሪ ባይታ ተጠቒማ፣ ነቲ ናይ ስልጣነ ተልእኾ፣ ማለት ሲቪላይዚንግ ሚሽን ዝሰመየቶ ናይ ምስፍሕፋሕ ውጥን፣ ናብ ምዕራብን ዞባ ኤኳቶርያዊ ኣፍሪቃን ዘርጊሓቶ። ኣብ 1930 ድማ ግዝኣት ፈረንሳ ኣብ ኣፍሪቃ ናብ 20 ሃገራት ክብ ብምባል ልዕሊ 13 ሚልዮን ትርብዒት ኪሎ ሜተር ዝሽፍን ዓቢ ኢምበራጦርያ ኮነ። ፈረንሳ ነተን ኣብ ትሕቲ ግዝኣታ ዘእተወተን ሃገራት ኣፍሪቃ ኣብ ክልተ ደረጃ እያ ከፊላተን። ኣብ ትሕተ ሰሃራ ዝርከባ ምንጪ ዝምዝመዝ ጸጋታት፣ ኣብ ሰሜናዊ ኣፍሪቃ ዝርከባ ድማ ፈረንሳውያን ሰፋሮ ዝቕመጡለን። ብኸምዚ ንመሬት፣ ህዝብን ጸጋታትን ናይተን ሃገራት ክሳብ እዋን ምዝርዛር መግዛእቲ ሃንኲታቶ። ንምዝመዛ ፈረንሳ ካብቶም ካልኦት ገዛእቲ ሓይልታት ፍልይ ዘብሎ ግና ድሕሪ ምእዋጅ ናጽነት ናይተን ሃገራት እውን እንተኾነ ምቕጻሉ እዩ። ፕረዚደንት ፈረንሳ ነበር ጃክ ሺራክ ኣብ 2008 ፈረንሳ ብዘይ ኣፍሪቃ ናብ ደረጃ ሳልሳይ ዓለም ሸታሕታሕ ምበለት ኢሉ ነይሩ። ካብ 1981 ክሳብ 1995 ፕረዚደንት ፈረንሳ ዝነበረ ፍራንስዋ ሚተራን እውን ኣብ 1957 ብዘይ ኣፍሪቃ ፈረንሳ ኣብ መበል 21 ክፍለ ዘበን ታሪኽ ክህልዋ ኣይኮነን ኢሉ ምንባሩ ይዝንቶ። ብሕጽር ዝበለ ፈረንሳ ብዘይ ኣፍሪቃ ሩሕ ከም ዘይብላ እዮም ደምዲሞሞ። ኣብ እዋን ምዝርዛር መግዛእቲ መራሕቲ ፈረንሳ ዝነበሩ ዝተኸተልዎ ኣገባብ እውን ነቲ ዘይረዊ መዝማዚ ሸውሃት ባይታ ዘጣጥሕ እዩ ነይሩ። ነተን ኣብ ትሕቲ ግዝኣቶም ዝነበራ ሃገራት ትሕተ ሰሃራ ኣፍሪቃ ናጽነት ከፍቅዱለን እንከለዉ፣ ኣብ ቀያዲ መግዛእታዊ ኪዳን፣ ማለት ኮሎንያል ፓክት፣ ከም ዝኣትዋ ብምስግዳድ ቅድመ ኩነታት ደርዲሮምለን። ነዚ ዘየማልአ መራሒ ድማ ኣብኣ ተደዮ። ወይ ይቕተል ወይ ድማ ብወተሃደራዊ ዕልዋ ይውገድ። እዚ ምስ በኒን፣ ቡርኪና ፋሶ፣ ጊኒ ቢሳው፣ ኣይቨሪ ኮስት፣ ማሊ፣ ኒጀር፣ ሰኔጋል፣ ቶጎ፣ ካሜሩን፣ ሪፓብሊክ ማእከላይ ኣፍሪቃ፣ ጫድ፣ ኮንጎ ብራዛቪል፣ ኤኳቶርያል ጊኒን ጋቦንን ዝተኣትወ ቀጻልነት ምዝመዛ ፈረንሳ ዘውሕስ ኪዳን፣ ልኡላዊ መሰላት ናይተን ሃገራት ዝነፍግ ጥራይ ዘይኮነ፣ ንፈረንሳ ፍሉይ ሓለፋ ዘረጋግጽ እዩ። ብመሰረት እቲ ውዕል፣ ሓደ መግዛእታዊ ዕዳ፣ ማለት እተን ናጽነት ዝረኸባ ሃገራት ወጻኢታት ናይቲ ኣብ እዋን መግዛእቲ ፈረንሳ ዝተሃንጸ ትሕተ ቅርጺ ክኸፍላ ይግደዳ። ክልተ፣ ምህጋር ሃገራዊ ትሕጃታት። እተን ሃገራት ልዕሊ 80 ሚእታዊት ናይ ወጻኢ ሽርፊ ትሕጀአን፣ ፎሬን ሪዘርቭ፣ ኣብ ማእከላይ ባንክ ፈረንሳ ከቐምጣ ይግደዳ። ምሕደርኡ ድማ ኣብ ትሕቲ ክፍሊ ግምጃ ፈረንሳ፣ ፍረንች ትሬጀሪ፣ ይኸውን። እተን ሃገራት ካብቲ ገንዘብ ክጥቀማ ምስ ዝደልያ፣ 20 ሚእታዊት ጥራይ ይፍቀደለን። ንሱ እውን ብመልክዕ ለቓሕ። ብኸምዚ ኣገባብ ኣስታት 500 ቢልዮናት ገንዘብ ሃገራት ኣፍሪቃ ኣብ ፈረንሳ ይርከብ። ሰለስተ፣ መሰል ዕድጊ ባህርያዊ ጸጋታት። ፈረንሳ ኣብተን ግዝኣታት ዝነበራ ሃገራት ዝርከብ ተፈጥሮኣዊ ጸጋታት ናይ ምዕዳግ ቀዳመይቲ በዓልቲ መሰል እያ። ፈረንሳ ኣየድልየንን እዩ እንተ ኢላ ጥራይ እያ እተን ሃገራት ካልእ ዓዳጊ ዘናድያ። ኣርባዕተ፣ ቀዳምነት ንረብሓታት ፈረንሳን ኩባንያታታን። ሃገራት ኣፍሪቃ ኣብ ዘውጽኦ ኮንትራት ወይ ጨረታ ንኩባንያታት ፈረንሳ ቀዳምነት ይወሃበን። ዋላ እኳ እተን ካልኦት ተወዳደርቲ ኩባንያታት ካብተን ናይ ፈረንሳ ዝተሓተ ዋጋ እንተቕረባ፣ እቲ ዕድል ነተን ናይ ፈረንሳ እዩ ዝወሃብ። ሓሙሽተ፣ ቀረብ ወተሃደራዊ ንዋትን ስልጠናን። ኣብቲ መግዛእታዊ ውዕል፣ ወተሃደራዊ ስምምዕ ኣብ ዝብል ንኡስ ውዕል፣ እተን ኣፍሪቃውያን ሃገራት ወተሃደራዊ ዕጥቂ ኮነ ስልጠናታት ካብ ፈረንሳ ወጻኢ ካብ ካልእ ሃገር ክገዝኣ ኣይፍቀደለንን። ሽዱሽተ፣ ምውፋር ሰራዊት። ፈረንሳ ኣብተን ሃገራት ወተሃደራዊ ምትእትታው ክትገብርን ሰራዊታ ብቀዋምነት ከተሰፍርን ሕጋዊ መሰል ይህልዋ። ሸውዓተ፣ ተጠቃምነት ቋንቋ ፈረንሳ። እተን ሃገራት ብዋጋ ቋንቋታተንን ባህለንን ንቋንቋ ፈረንሳ ከም ወግዓዊ ቋንቋን ናይ ትምህርቲ ቋንቋን ክርዕማ እቲ ስምምዕ ይቕስበን። ሸሞንተ፣ ተጠቃምነት ፈረንካ። እተን ሃገራት መግዛእታዊ ባጤራ ፈረንካ ናይ ፈረንሳ ክጥቀማ ይግደዳ። ትሽዓተ፣ ምልኣኽ ጸብጻባት። እተን ኣፍሪቃውያን ሃገራት ዓመታዊ ሚዛን ገንዘባዊ ሕሳባትን ሃገራዊ ትሕጃን ናብ መንግስቲ ፈረንሳ ከቕርባ ይቕሰባ። ወተሃደራዊ ልፍንቲ ዘይምፍጣር። እተን ሃገራት ምስ ዝኾነት ካልእ ሃገር ኣብ ዝኾነ ወተሃደራዊ ልፍንቲ ወይ ኪዳን ክኣትዋ ክልኩላት እየን። 10፣ ምስ ፈረንሳ ምውጋን። ኣብ እዋን ኲናት ይኹን ኣብ እዋን ኣህጉራዊ ቅልውላው እተን ሃገራት ምስ ፈረንሳ ክውግና ይግደዳ። ነዚ ንፖለቲካዊ፣ ባህላዊ፣ ማሕበራዊ፣ ቁጠባዊ፣ ልዕሊ ኩሉ ድማ ልኡላዊ መሰላት ሃገራቶምን ህዝብታቶምን ዝግህስ ውዕል ብምቅዋም፣ ካብ ብልጽግና ምስ ጊላነት፣ ድኽነት ምስ ናጽነት ዝብሉ ገለ ውሑዳት መራሕቲ ወይ ተቐንጺሎም ወይ ድማ ብዕልዋ ካብ ስልጣን ተኣልዮም እዮም። ቀዳማይ ፕሬዚደንት ቶጎ ሲልቫኑስ ኦሎምፒዮ፣ ቀዳማይ ፕሬዚደንት ማሊ ሞዲባ ከይታ፣ ቀዳማይ ፕሬዚደንት ሪፓብሊክ ማእከላይ ኣፍሪቃ ዴቪድ ዳኮ፣ ቀዳማይ ፕሬዚደንት ቡርኪና ፋሶ ማውሪሲያ ሜጎ፣ ከምኡውን ቀዳማይ ፕሬዚደንት በኒን ሁበርት ማጋ እቶም ቀዳሞት ግዳያት ዝኾኑ እዮም። ኣብ ዝሓለፈ 50 ዓመታት ኣብ ኣፍሪቃ ካብ ዝተኻየደ 67 ዕልዋታት፣ እቲ 61 ሚእታዊት ኣብተን ግዝኣት ፈረንሳ ዝነበራ ሃገራት ምፍጻሙ እምበኣር ነገር ኣጋጣሚ ኣይኮነን። ሃገርካ ክትዝመት ስቕ ኢልካ ተዓመት ካብ ዝብል ንዘየቋርጽ ምዝመዛ ዘገልግል ፖሊሲ ፈረንሳ ዝነቅል እዩ።